ስመይ ሸሃብ ኣርኣያ ይበሃል። ኣባል ጋዜጣ ሓዳስ ኤርትራ እየ። ኣብ 1999 ናብ ሳዋ ኣብ ታሽዓይ ዙርያ ወሪደ። እዎ፣ ቅድሚ ናብ ሳዋ ምውራድና ኣብ ትምህርቲ ስለ ዝነበርና ነይሩ፣ እቲ ዋዒ ነይሩ፣ እቲ ንሓላፍነት ዘይምስካም ኣብ ቦትኡ ነይሩ። ሳዋ ንኸይድ ከለና ግን ቁሩብ ንዓና እንታይ ሓጊዙና፣ ኣብቲ እዋን ወራር ወያነ ብምንባሩ እቲ ስምዒት እውን ኣብ ቦትኡ ነይሩ። ማለት ኦረዲ እቲ ወራር ኣብ ካልኣይ ወራር ኣብቲ ዝነበረሉ እዋናት ኢና ወሪድና። ምስ ሙሉእ ስምዒትና ግን ከድና ሽዑ። ምኽንያቱ እቲ ከይድ ከለኻስ ገለ ክገብር እየ ዓይነት ኢልካ ኢኻ ሽዑ ትብገስ ነይርካ። እቲ ናይቲ ዋላ ትፋኖ ከለኻ እውን እቲ ናይቲ ህዝቢ ዝነበረ ስምዒት፣ ካብ ኣስመራ ተበጊስካ ክሳብ ሳዋ ትኸይድ ከለኻ እቲ ዝነበረ ናይ ህዝቢ ሞራል፣ ናይ ህዝቢ ስምዒት፣ ንነብስኻስ ከም ጅግና ኢኻ ትሓስባ ክሳብ ኣብኡ ትኣቱ ማለት እዩ። ኣብኡ ሕጂ ኦረዲ እቲ ቅድሚኡ ካብቶም ቅድሚና ዝኸዱ ኣሕዋትና እቲ ዕላላት ናይ ሳዋ ስለ ዝፈለጥናዮ ብዙሕ ኣይሓደሰናን። ምናልባት ግን እታ ናትና ዙር ተኺላ ሳዋ ኣይኣተወትን። ሽዑ ናይ ወያነ ደብዳብ ስለ ዝነበረ ኣብ ሕምረት ኮልቦይ ዝበሃል ቦታ ኢና ተዓሊምና ትቕድም። ሕጂ ሩባ እዩ። ሓንቲ ቦታ ኣይነበሮን፣ መጽለሊ ኣይነበሮን። ነቲ ሙሉእ ንሕና ሰሪሕናዮ። ኣባይትና ኩሉ፣ ኩሉ ተዳሊና ነገራት ማለት እዩ። ሰሪሕና ምስ ወዳእናዮ እውን ከይዓረፍናሉ ከም ብሓድሽ ኩነታት ደሓን ዝኾነ ኸኣ ናብ ሳዋ ከድና ኣብቲ ዝነበረ ጽቡቕ ናይ መዓለም ቦታ ኣቲና ማለት እዩ። ሕጂ ዝታት ይረኣየኒ። ተወልደ በርሀ ዓስቡ እበሃል። ኣብ 1998 ናብ መበል ሻሙናይ ዙርያ ሃገራዊ ኣገልግሎት ወሪደ። ድሕሪ ግቡእ ታዕሊም ናብ ሓይልታት ምክልኻል ኤርትራ ተመዲበ። ኣብ 2001 ከኣ ናብ ፖሊስ ኤርትራ ተሳሒበ። ኣብ ፖሊስ ኤርትራ ከም መርማሪ ፖሊስ ኣብ ሳልሳይ መደበር ፖሊስ እነጥፍ ኣለኹ። ብወገነይ ኣብ ኮለጅ ኣብ ትምህርቲ ጥርኑፍ ስለ ዝነበርኩ፣ ኣብ 1998 ከኣ ኣብ ሳዋ ድሕሪ ምውራደይ ተመሳሳሊ ምስ ናይ ኮለጅ ህይወት እዩ ጸኒሕኒ። ናይ 6 ወርሒ ታዕሊም ድሕሪ ምውዳእ፣ ንሕና ከም ሻሙናይ ዙርያ ብፍሉይ እየ ዝዝክሮ። ኩሉ ዙርያታት እቲ ናይ 6 ወርሒ ታዕሊም ድሕሪ ምውሳድ መመረቕታ ወሲዱ እዩ ዝኸይድ ነይሩ። ብፍሉይ ኣብዚኣ ክጠቕሳ ዝደሊ ናይ ሻሙናይ ዙርያ ናትና ግን ኣብ መመረቕታ ኣይበጻሕናን ማለት እዩ። ታዕሊም ድሕሪ ምውዳእና ኣብ ንጡፍ ስራሕ ማእቶት ናይ ህዝቢ ኢና ተዋፊርና። ኣብ ዝተፈላለዩ ቦታታት ተመዲቡ ዝዙር እዚ ኸኣ ግቡኡ ኣበርኪቱ። ብድሕሪ እዚ ወራር ወያነ ስለ ዘርከበ ኸኣ ከም ዙር ብፍሉይ ሻሙናይ ዙርያ ዝበሃል ካብ ሳዋ እዩ ዓጢቑ ናብቲ ግቡእ ቦትኡ ወፊሩ ማለት እዩ። ብቐዳምነት ንኹሎም መንእሰያት ኤርትራ እንቋዕ ናብዚ ታሪኻዊ ኣጋጣሚ ምጅማር ሃገራዊ ኣገልግሎትን ምምስራት መዓስከር ሳዋን ኣብቅዓና ክብል እፈቱ። ዮናስ ኣብርሃም ገብረኣልፋ እበሃል። ዝሰርሓሉ ዘለኹ ድማ ኣብዚ ሚኒስትሪ ዜና እዩ። ንሃገራዊ ኣገልግሎት ዝወረድኩሉ ድማ ኣብ ሻሙናይ ዙርያ ሃገራዊ ኣገልግሎት እዩ። ቀዳማይ ኢሉ ዝጀመረ ብ 94 ክሳብ ሻውዓይ በጺሖም፣ ንሕና ኣብ ሻሙናይ ዝወረድናሉ ሲ ዘይከምቲ ቅድም ዝነበራ ምስሊ ሳዋ፣ ቅርብዒት ናይ ተመን ቦታ እያ፣ ናይ ብሕማቕ ዝውረየላ ነበረ፣ ኣብቲ ጽቡቕ ደረጃ በጺሓ ዝነበረትሉ ኢና። ሳዋ ከም ብኣነ ክሪኣ፣ ከም መትከል ክሪኣ እንከለኹ ነጥበ መቐይሮ እያ ንዓይ ሳዋ። ስለምንታይ ኣብ ሳዋ ምስ ወረድኩ ዝረኣኽዎ ነገራት፣ ብሓባር ናይ ምንባር፣ ብሓባር ናይ ምምካት፣ ብሓባር ብሉጽ ክብርታት ናይ ምጥራይ ሓይሊ ዝረኸብኩላ ሳዋ ክብሎ እኽእል ኣብቲ እዋንቲ። ስለዚ ሳዋ እንኮ ኔርካ ብዙሕ ትኾነላ እያ። ውሑድ ክብርታት ዝነበረካ ናይ ብዙሓዊ ክብርታት ትጭብጠላ እያ። እሱ ጥራይ ዘይኮነ፣ ሰረተ እምነት ናትካ ናብቲ ዝለዓለ ደረጃ ተብጽሓላ እያ ሳዋ። ብኹለንትናኣ ናይ ስራሕ መንፈስ እውን ተስርጸልካ እያ ሳዋ። እቲ ክብርታት ጥራሕ ዘይኮነ ናይ ስራሕ። ንኣብነት ንሕና ሻሙናይ ዙርያ ምስ ወረድና ሲ ብዙሕ ማእቶት ነይሩ። ኣብቲ እዋንቲ እውን በቲ ሓደ ማእዝን እውን ክንሪኦ እንከለና፣ ወራር ወያነ እውን ዝጀመረሉ እዋናት ስለ ዝነበረ፣ ሓደ እቲ ናይ ሃገራውነት መንፈስ ነይሩ፣ በቲ ካልእ ኸኣ ናይ ልምዓት ሃዋህው እውን ነይሩ። ብቐጻሊ ንተሰነይ ንኸይድ ነይርና፣ መንጎ እቲ ታዕሊም እናሃለወ 6 ወርሒ ዝኸደ ታዕሊም እዩ ነይሩ። ተሰነይ ጥራሕ ዘይኮነ፣ ናብ ኡምሓጀር ቃጨሮ ዝበሃል ቦታታት ክሳብ ኣብ ቀረባ ርሕቐት ናይ ድፋዓት ዝነበረሉ ብኡምሓጀር፣ ንሕና ኣብ መንጎ ኣቲና ንዓጽድን ንጽህይን ነይርና፣ እቲ ኩሉ ስራሕ ማለት እዩ። ስለዚ እቲ ኣብ ትምህርቲ ጥራሕ ዝጸንሐ ህይወትካ እንታይ ትኾን ኣለኻ? በቲ ትዕለም፣ ትጥንክር፣ ኣብ ልምዓት ተዋፊርካ ሃገራዊ ግቡእካ ትብል እሞ ክልተ ማንታ ፍጻሜታት ኣብ ሓደ ህሞት ትጭብጥ ኣለኻ ማለት እዩ። ስለዚ እንታይ እሞ ክብለካ፣ ናይ ሳዋ መለክዒታት እዚ ኢልካ ክትገልጾ እውን ኣይትኽእልን ኢኻ። ዑስማን መሓመድ ሰዒድ፣ ሳዋ ካልኣይ ዙርያ ከረየኩ 1995። ብዙሕ በርናምጅ ጠብዓን ትኣምር። ኩሉ ቀውምያት ኣላ፣ ምን ጋሽ ባርካ፣ ምን ዓንሰባ፣ ምን ኩሉ ኣቃሊም ዲብ ሳዋ ትለመጽእ ጠብዓን። በዲል ለይተኣምሮ ዲብ ሳዋ፣ ቀደም ሳዋ ምግያስካ ለይተኣምሮ ዲቡ፣ ኩለን ኣቃሊም ዲቡ ተኣምረን። ኣልሙም ብዙሕ መንፈዓት ብዲባ ሳዋ። ሽመይ ዜብ ሓጎስ ይበሃል። 2017 ሳዋ ወሪደ፣ ኣባል 31 ዙርያ ዝሰርሓሉ ዘለኹ። ሕጂ ናብ ፖሊስ ተመዲበ፣ 2018 ማለት እዩ፣ ኣብ ፖሊስ ይሰርሕ ኣለኹ። ሳዋ ሓቂ ዘረባ ክሪኣ ብጣዕሚ ባህጊ ነይርኒ። ማለት ከመይ ምዃና ከምቲ ቲቪ ዝርእዮ ነበርኩሲ፣ ከመይ እያ ንኽሪኣ ባህጊ ስለ ዝነበረኒ፣ ክወርዳ ኣለኒ ስለ ዝበልኩ ኸኣ፣ ወሪደ ኸኣ፣ ምስ ረኣኽዋ ኸኣ፣ ማይ ጸላእኽዋ ብጣዕሚ ፈትያ። ጽቡቕ ትምህርቲ ኸኣ ትምህረካ። ሕማቕ፣ ጽቡቕ፣ ፍቕሪ፣ ስኒት፣ ምስ ብዙሓት ብሄራት ትኣኻኽበካ፣ ብዙሓት ሰባት ከኣ ተፋልጠካ ማለት እዩ። ሕራይ፣ መጀመርታ ነዚ ብዛዕባ ሳዋ ክገልጽ ዓዲምኩም ዘምጻኹምኒ መጀመርታ የመስግን። ብምቕጻል ሽመይ ሙሉጌታ ግርማ ይበሃል። ኣባል ሓምሻይ ዙርያ ሃገራዊ ኣገልግሎት እየ። ኣብ 1996 ወርሒ 7 እየ ንሳዋ ወሪደ። ኣብ ሳዋ ግቡእ ወተሃደራውን ፖለቲካውን ታዕሊም ድሕሪ ምውሳድ፣ ከም ኩሉ እቲ ሽዑ ዝነበረ ብጾትና ማለት እዩ፣ ናብ ሓይልታት ምክልኻል ኢና ተመዲብና። ኣብ ሓይልታት ምክልኻል፣ ኣብ ክፍለ ሰራዊት 42 ናይ ሕጂ ማለት እዩ፣ ካብ 97 ክሳብ 2002 ኣብኡ እየ ጸኒሐ። ከም ኩሉ እቲ መንእሰይ ከኣ ኣብቲ ዝነበረ ወራራት ካብ ቀዳማይ ወራር ክሳብ ሳልሳይ ወራር ኣብ ግንባር ዛላምበሳ ነይረ ማለት እዩ። ኣብ 2000 መወዳእታ ናብዚ ሕጂ ዘለኹ ኣሃዱ ክፍሊ ኢሚግሬሽን ዜግነትን ተቐይረ መጽየ ማለት እዩ። ኣብ ክፍሊ ኢሚግሬሽን ኣብ ፐርሰናል ኦፊስ ከም ምቁጽጻር ዓቕሚ ሰብ ኮይነ ይሰርሕ ኣለኹ። ብሓፈሻ እቲ ብዛዕባ ሳዋ ዝኾነ ማሲ ቅድሜና ዝኸዱ ዙርያታት ስለ ዝነበሩ ሓድሽ ኣይነበረን። ንሕና ክንከይድ ከለና ሓምሻይ ዙርያ ሲ ቀዳማይ ዙርያ እውን ድሮ ተፋንዮም መጺኦም ስለ ዝነበሩ፣ ብዙሕ ዝኾነ ማሲ ካብቲ ንዕኦም ዝገጥሞም ንላዕሊ ካልእ ክጸንሓና እዩ ዝብል ክስታይ ኣይነበረናን። ዝኾነ ኣባና ዝሓዝናዮ ኣይነበረን። ኣብ ሳዋ ኸኣ ዋላ ሓደ ዘጋጠመና ነገር ኣይነበረን ማለት እዩ። እቲ ኣብኡ ብሓፈሻ ክግለጽ ዝኽእል ግን ዘይትፈልጦ ወይ ኣድሂብካሉ ዘይትፈልጥ ሓደ ዓይነት ሕብረተሰብ እንዳረኣኻ ኢኻ ትዓቢ፣ ክሳብቲ ሽዑ ዝነበረ ዕድመ ማለት እዩ። ኣብኡ ምስ ከድካ ግን ንኹሉ ሕብረተሰባት ኤርትራ ትፈልጦ፣ ንኤርትራ ብምልእታ ኢኻ ትፈልጣ ማለት እዩ። ሽዑ ካብ ሽዑ ጀሚርና ኢና ክንፈልጣ ጀሚርና። ምስ ኩሉ ዓይነት ሕብረተሰብ ትላለ፣ ኩሉ ባህሊ ናይቲ ሕብረተሰብካ ትፈልጥ፣ ኣብኡ ነንሕድሕድካ ድሕሪ እታ ናይ ታዕሊም ግዜ ኣብ ምሸትሲ ኮፍ ኢልካ ምስቶም ደቂ ጋንታኻ በቲ ዘሎ ባህሊ፣ በቲ ዘለዎም ናቶም ቋንቋ፣ በቲ ዘለካ ቋንቋ እንዳዕለልካ እንዳተዛነኻ ኢኻ ተምሲ፣ ብኸምዚ ኣነ ዝፈልጣ ማለት እዩ። ኣኑ ጀማል መሐመድ ኣሕመድዲን እዩ። ከን ኡመት ደወዲ ሳሁ በርናምጅ ደክነን እዮም። ሳዋ ዶ ብወቅቲ ለለ ልዮ ዚክራ ወርሽ ክንኩ ሳዋ ማዕና ዕንደመሶ ቲና ኬኔ፣ ዕንደመሶ ያነም ሌል ኤረትርያ ነን ኬኔ፣ ኤረትርያ ባህትም ካዱሌ፣ ኤረትርያ ቲሑርያ ቲሕፊዜህ ተነም ዕንደመሶ ኬኔ፣ ተመሪ ዋሪስኮ ኣማና ነገሬኔ፣ ታርደ ካዱ ፈና ኣኽዱሚ ተነም፣ እንኳ ካህኒኒ ካ ዕንደመሶ ኪኑን ማንገደ ታሪክ ለትብለንኮ ሑርያ ባህታም ሑርያ ሀፊታም ሑርያ ታርደም ሹቅለ ታርደም አርድ ተስዕምረም ሲቲ አደ ዕንደመሶ ኪኖን ዕንደመሶ ሂን አርድ ማንገዳ ባድን ኬኔ ዕንደመሶ አፍቶ ኤሪትሪያ ለ ናገዳ ማዕና አርበዒናት ኮ ካዱፈና ናብለ ገዳ ታ ሲያሳ ወቅቲ ባሄ ሲያሳ ደደን ኮ ካዱፈና ናብለ ገዳ ተከም አኪተንም ሩማህ ዕብረለ ያናን ኬኔ ሳዋሌል ኡመንጊና ታይቲ አማና ነጋርቴ ዕንደመሶ ሲልሼ አርዴ ቲዲሼ ማዕና ሑርያ ቲዲሼ ትየኪነክ ወዲያ። አኑ ሳዋ ዲ ኪነ ወቅት እደ ማዕና ኤርትሪያ ወቅት እደ ኪኒቲነም ኤርትሪያ ለ ዐዱ ቤላ ህድጉቴ ማዕና ወያነት ኒዛም ኤርትሪያ ከ ኤርትሪዩን ዓለም ትገርባ ኮ ሕኩክ ህድጉተ ወቅት እደ ኪነ ኑ ሳዎ በም አማ ወቅት እደ ኡመን ገቡለ ኤርትሪያ ቲ ሕዱዳት አለ ማዕና ደረት አለካ ህየኔ ካ ሐርብ እደ ኪነ ወቅት ኪኒ ተማ ወቅት እደ ኤርትሪያ ከ ኤርትሪዩን አጅለ ዕንደመሶ ማዕና ታውዶንያ ኮንኪ መንካ ቁዕን ሕመሪ ስኒ ወፋ፣ ስኒ አርደ፣ ስኒ ኡመቲ ቤዛ፣ ስኒ እስትቅላላ፣ ስኒ ሑርያ ወፈደት ብርዒንን ወቅት እደ ኪኒ። አኑ ሌል አማመራ ኮማይ ሸም ሰበታ፣ ተን በርመለይታ ከ፣ ተን ማዕና ይዋጅብ የሐቅ ኪነሚ ሰበታ ኪነ፣ አማ ወቅት እደ ኪኖ በም፣ አማ ወቅት እደ ንትዕልመ ሚክሰራ ለለል፣ አማ ሐርቤ አኬ ነኑን እኒ ሹቅለ ኪነ ጋሕነም ዶላ ማዕና እልንሱ ጉሰ መካኑ ሊትነም ሰበታ ስኒ ስኒ ሹቅለ ደጋሓ ቴን እኒ ሹቅለ ልኪነ ጋሕነም አማ ይክለካለ ፈድቲም ተማ ነኑ ማንገዳ ጉልጉል ኪንነ ላኪን ኖየ መጉፊና ተማ ትዴህቲነ ጀማዓ ሂዱሌል ዲፋዕ አልቲነ ጎምበሌ ዕንደመሶ ሳም ለበማ ስኒ ዋጅብ ኮገነ ለበይኒንም ሰበታ ነነከልል ንመኖ ሑርያ ትንዲሸ፣ ትንዲሸም ሰበታ ኪንለል ካድፈና ኤሪትሪያ ከ ኤሪትሪዩን ዓለም ትገርበለ ሕሱማኒንም። አነማ ወቅት እደ ሳዎ በኪነ ገዳ ሳዋ ኢትዮጵያ ቲ ሮብላን ተ ደሒን ደሒን ሃቱ ኪነ ዶደ ተህዲዳት ማይሸቲን ወቅት ኪነ። ላኪን ኤሪትሪያ ይቲ ማዕና ሸርደ ኮ መንገዳ ይሸ ኮ ሸርደ ኪኒ ያርዲ ዮይ ሃዮ ሀባ መኪ መንገዳ አኑ ናርደ ሃይ አከ ሀባ ኪኒ ያድሕም አማ ረሓ ሌል ኪኒ አማ ኤትሮ ሂዶሌል አማ ቴማ ቀልበ ደመንቲ ቀልበ ደቲነም ሰበታ ኪኒ ኤረትሪዩኑክ ማዕና ዕንደመሱኬ ሳዎ ባኒነም ማዕና አዮይቲ አማና ነገርነ ማዕና እስትሽሃድ አህትላብተም ሂ አማና ኪኒ ነገርነ ህነነም አማ ወቅት እደ አኒ እኒ ዝክረለ ካዶ ተሚተ ገዳ ሑርያ ተንድብለን ኮማ ወቅት እደ ዕንደመሱ ዕንደ ዳይሬ በሓር ሰጋል ተማን ኢንካንክ ተማን ተድሩሴ ደረሳ የልን ማለ ኢፈርኔህ ማድገ ድፋዕ ነደህ ማድገ ሳዋ ብነህ ማድገ ማዕና ድበት ወቅት እደ ኪንቱ አክቲነም ያ ካህተኔካ ረብቱ ኪነ ማድገ ተገደሉ ኪነ ማድገ ብልቱ ኪነ ማድገ ተዕብየነ ማድገ ሰፍረተነ ማድገ ተሕያ ካህተኔካ ኤላ ኪነ ንርከኮ ተማ አርዲ ሲያደ ተምሐፈዙ ሑርያ ዳይመ ታኩም መንገዳ እዲ ፋሬነን ወቅት እለ መንጎ ዚክራት ክንል እዮም። ወልደኣብ ፍቁር ሃብተ እበሃል። ኣብ 1997 ኣባል ሻብዓይ ዙርያ ሃገራዊ ኣገልግሎት ኮይነ ሳዋ ወሪደ። ድሕሪኡ ኣብ ምክልኻል ጸኒሐ። ኣብዚ ሰዓት እዚ ድማ ኣብ ክፍሊ ኢሚግሬሽን ዜግነትን ከም ሓላፊ ኣካል ስታትስቲክስን መጽናዕትን ሓበሬታን ኮይነ እሰርሕ ኣለኹ። እቶም ቅድመይ ዝወረዱ ዛንታ ናይ ሳዋ እንዳነገሩኒ እንድየ ወሪደ። ሓድሽ ነገር ኣይኮነን። ዋላ እኳ ብኣካል ወሪድካ ክትሪኦን ብዛንታ ክትሰምዖን ዝፈላለ እንተኾነ፣ ግን ኣብቲ መደበር ታዕሊም እቱ ምሰልካ መጀመርያ ከም ተዓላማይ የሐድሰካ እዩ። ናይ ቀጨውጨው ናይ ምባል ባህሪ እውን ነይሩ እዩ። ምኽንያቱ እስኻ ዝለመድካዮ ግዜን እስኻ ትኸዶ ዝነበርካ ኣካይዳን ኣብቲ መዓስከር ምስ ኣተኻ ምስ ዲሲፕሊኑ፣ ምስ ሕጋጋቱ፣ ምስ ኣካይድኡ ዘለካ ኩሉ እታ ግዜኻ ብመደብ ዝተታሕዘት እያ። ሕጂ ዝያዳ ግዜ የብልካን ኣብኡ። በትልካ በትልካ ኣብ ሳዋ ኣቲኻ ኖ እዚ ትርፊ እዩ፣ ትርፊ ግዜ የለኒ ኢልካ ትድርብዮ ግዜ የለን ኣብ ሳዋ። ዝድርበ ግዜ ዝበሃል የለን ኣብ ሳዋ። ኩላ ብመደብ ትሕዝቲ እያ። ሕጂ ኣብ ካልእ ሃዋህው ጸኒሕካ ኣብ ከምዚ ክትኣቱ ከለኻ፣ ታዕሊም ከም ምዃኑ መጠን ከኣኒ እቲ መጀመርያ ቁሩብ ክብድ ይብል እዩ። ደሓር ምስ ግዜ ግን እንዳተመኮርካ፣ እንዳረኣኻ፣ ኣካላዊ ጥንካረ እውን እንዳወሰኽካ ስለ ትኸይድ፣ ክትለማመዶን ክትላበሶን ብዙሕ ዘጸግም ኣይኮነን። እወ፣ ሕጂ ብዛዕባ ሳዋ ብዙሕ እዩ ዝዝረብ። ብሓፈሽኡ ሳዋ ኣደ መንእሰያት እያ ትበሃል፣ ሳዋ መዲና መንእሰያት እያ ትበሃል። ሕጂ ሳዋ ግን ብዓብዩ እቲ ብዙሕ ሰብ ዝመሃረላ እያ። ናብ ሳዋ ትመጽእ እንከለኻ ብዙሕ ውልቃዊ ኣተሓሳስባ ሒዝካ ትመጽእ። ናይ ጸቢብ ኣተሓሳስባ ሓዝካ ትመጽእ። ኣብኡ ምስ መጻኻ ግን እቲ ኣተሓሳስባኻ ዝሰፍሕ፣ ምኽንያቱ ካብቲ ምውዛዕ ጀሚርካ ሕጂ ንኣብነት ምስ ዘይትፈልጦም ሓደሽቲ መተዓልምቲ ኢኻ ትምደብ። ብዙሓት ሓደሽቲ ሰባት ትፈልጥ፣ ብዙሓት ካብ ካልእ ብሄራት ዝመጹ ኣተሓሳስቦም ከመይ ምዃኑ፣ እቲ መናብሮም ከመይ ምዃኑ፣ እሱ ጥራይ ኣይኮነ፣ ዋላ ካብ ደገ ዝመጹ እውን ኣለዉ። ምሳና ንኣብነት ነይሮም፣ ናትና ዙር ዝነበሩ ምስኦም እውን ናይ ምቅራብ ነይሩ። ብዓብዩ እቲ ምሳኻ ኣብ ዝነበረ ኣብ ኣስመራ በበይኑ ዝነበረ ሰብ እውን ኣብኡ እውን እቲ ምስ እውን መሊስካ ትጥብቕ። ስለዚ ብዙሕ ነገራት ትመሃር፣ ብዙሕ ትኸስብ። ኩሉ ሰብ ነናቱ ውልቃዊ ኣተሓሳስባ ሒዙ መጽእ። ኣብ ሳዋ ሽዑ ኣብ ሓደ እንታይ ምዃኑ፣ ኣብ ሓደ ዓቢ ገንኢ ኣቲኻስ ኩልኻስ ተጸቢብካ ከም ብሓድሽ ኢኻ ትወጽእ። ምኽንያቱ ካብ ኣከዳድናኻ ጀሚርካ፣ ካብ ኣበላልዓኻ ጀሚርካ፣ ካብ ኩሉ ህይወትካ ሓደ ስለ ዝኾንካ፣ መወዳእቱ ሓደ ዓይነት ኣተሓሳስባ፣ ሓደ ዓይነት ሃገራዊ ስምዒት ሒዝካ ኢኻ ክትወጽእ። መጀመርታ ሽመይ በረኸት መብራህቱ ገብረ ሩፋኤል ይበሃል። ኣባል ራብዓይ ዙርያ እየ። ብ1995 ወሪደ ንሳዋ። ሕጂ ድማ ፖሊስ ኤርትራ ኣብ 2001 ድሕሪ ሳልሳይ ወራር ማለት እዩ። ኣብ ፖሊስ ኤርትራ ተመዲበ ከኣ ከም ስእልን ኣሰር ኣጻብዕን ኣብ ካልኣይ መደበር ፖሊስ ይሰርሕ ኣለኹ። ካብ ሳዋ ማለት ብዙሕ ኢና ቀሲምና ኣብ ታዕሊም ብዙሕ ተማሂርና፣ ፖለቲካ፣ ናይ ፖለቲካዊ ትምህርቲ ብዙሕ ተማሂርና። ብግቡእ ወሲድና ከኣ ኣብቲ ዘለናዮ ቅድሚ ኣብታ ሓይልታት ዝነበርናዮን ኣብዚ ፖሊስ ዘለናዮን ከኣ በቲ ናይ ሳዋ ዝተቐሰምናዮ ትምህርቲ ድማ ስጋብ ሕጂ ንሰርሐሉ ኣለና ንመሃረን። ኣነ እንታይ እየ ዝብል ኩሉ ግዜ፣ ሳዋ ኣብ እዋኑ ዝተፈጥረ፣ ከም ሳዋ ገይሩ ኣብ እዋኑ ዝተፈጥረ የለን እየ ዝብል። እንታይ ማለት እዩ? ሳዋ እንተዘይትህሉ ኣብቲ እዋን እቲ፣ እቲ ደሓር ዘጋጠመና ወራር እውን ኣብ 98፣ ምስሊ ኤርትራ ከም ሃገር፣ ህዝቢ ኤርትራ ድማ ከም ህዝቢ እንታይ ዓይነት ምስሊ ምሃለወና ኢልካ ክትሓስብ ከለኻ፣ ሳላ ህላወ ሳዋ ኢና እዚ ኩሉ ከም ሃገር ቆይምና ክንከድ ዘኽኣለና ዋና ረቋሒሲ ህላወ ሳዋን መኸተ ናይ መንእሰያትናን ስለ ዝነበረ፣ ኣብ እዋኑ ድማ ስለ ዝተገብረ እዩ። ብተብተብ ኣብ 98 ተገይሩ እንተዝነብር፣ እቲ ኩሉ ናይ ምምካት ሓይሊ፣ መንእሰያት ናይ ምምልማል ሓይሊ እንታይ ምኾንና ክትብል ከለኻ ኣዝዩ ኣጸጋሚ ይኸውን ማለት እዩ። ሳላ ካብ ክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ጀሚርካ፣ ሳዋ ከም ሃገር ዋሕስ ክህሉ ክምስረት ኣለዎ ኢሉ ነኺሱ፣ ምስ ኩሎም ብጾቱ ስለ ዝሰርሓሉ፣ ህዝቢ ኤርትራ እውን ነቲ ዝተነድፈ ንድፊ ተበጊሱ ብዕቱብ ስለ ዝደፍኣሉ፣ ኣብ መወዳእታ ናብ ዓወት በጺሕና ማለት እዩ። ሰንሰለታዊ ወለዶታት ናይ ምቕጻል ያታ እናደገመ እዩ ዝኸይድ ዘሎ ማለት እዩ። ሕጂ ንሳዋ ብጥቕሉል ፍጻሜታት ብኸምዚ ክገልጻ ይኽእል ኣነ። ኣብኡ ምስ ከድካስ ከምዚ ሓድሽ ኮይንካ ክትከይድ ከለኻ ብጣዕሚ እዩ ከምዚ ትፈርሕ ኢኻ። ሓድሽ ስለ ዝኾነ እኮ ካብ ገዛኻ ወጺኻ እንድሕር ደይትፈልጥ ኮይንካስ ብዙሕ የፍርሓካ። ደሓር ምስ ከድካ ግን ትለማመዶ። እቶም ኣባላት እውን ከም ስድራ ኮይኖም ስለ ዝሕዙኻስ፣ ልክዕ ደሓር ምስ ሓዙኻ ገለ ልክዕ ከም ኣባላት ከም ስድራኻ ስለ ዝሕዙኻ ደሓር ግን ማለት ታዕሊም ትጅምር፣ ትምህርቲ ከም ቅድም ትምህርቲ ኣይነበረን፣ ታዕሊም ጥራይ ነይሩ። ሕጂ ግን ትምህርቲ ኣቕሲሞም፣ ተዓሊሞም፣ ዓሊሞም ከኣ ብጽቡቕ የፋንዉኻ ማለት እዩ። ካብ መላእ ሕብረተሰብ ዝመጸካ መንእሰይ ዘሎ ፍልልይ ንኹሉ ሰብ ርዱእ እዩ። ሕጂ ኣብኡ ዘይትፈልጦ ክትፈልጥ ግድን እዩ። ናትካ ክትህቦም ናቶም ክህቡኻ ተመክሮ ክትለዋወጥን ክትወራረስን ግድን እዩ። እዚ ሓደ ካብኡ ዝረኸብናዮ እዩ። ሕጂ ሳዋ እንታይ፣ መብዛሕትና እንታይ ኢና ንብል? ትሽዓተ ብሄራት ኣለዋና ኢና ንብል። ኣብ ግብሪ ክትሪኦ ከለኻ ግን ሓንቲ ዓስረይቲ ኣላተን። ዓስረይቲ ዘይኮነት ከማን ቀዳመይቲ እያ። እታ ቀዳመይቲ ሕጂ ቀዳመይቲ ብሄር ኣብ ኤርትራ ሳዋ እያ። ስለምንታይ እንድሕር ኢልካ ናይተን ትሽዓተ ብሄራት ድሙር እኩብ ኣብ ሳዋ ኣሎ። ከም ቀዳመይቲ ብሄር ከብላ ዝኽእል ከኣ ነዚ እዩ። ስለዚ ኣብ ኤርትራ 10 ብሄራት ኣለዋ እንተተባህለ እውን ካብቲ ሓቂ ዝርሕቕ ኣይመስለንን ኣነ። ሕጂ ሓደ እሱ ኣሎ። ካልኣይ ነገር ሳዋ ብዙሕ ተመኩሮ እያ ተጥርየልካ። ሕጂ ኣብነት መብረድ ክትብላ ትኽእል እውን ሳዋ። ሓደ ካራ ኣሎ መሳርሒኻ ሒዝካ ብሓደ ስራሕ እንድሕር ኣለኻ እጎድመካ እሞ መብረድ ገርካ ከኣ ትስሕሎ። ሕጂ እቲ መብረድ ካብቲ ኣካሉ እንዳተቐርፈ እንዳተቐርፈ እዩ ዝኸይድ፣ እንዳጎደለ እንዳጎደለ። ግን እቲ ዝህበካ ስራሕን ውጽኢትን እቲ ኣድማዕነትን ከኣ ትርእዮ። ሕጂ ሳዋ ከኣ ልክዕ ከምኡ እያ። እዚ መንእሰይ እዚ ናይ ሳዋ ከኣኒ ዋጋ እንዳኸፈለ ይኸይድ ስለ ዘሎ እታ ሳዋ መብረድ እያ፣ ንሱ ከኣ ካራ እዩ ክትብሎ ትኽእል። ስጋዕ ሓምሻይ ሻብዓይ ዙርያ ስን ወላ ሓንቲ ነበረ። ሕጂ ኣብ ትምህርቲ፣ ትምህርቲ እውን ኣብኡ ስለ ዝቐስሙ ዘለዉ፣ ታዕሊም ወሲዶም ትምህርቲ እውን ኣብኡ ወስዱ ኣለዉ። ኩሉ ስለ ዝካየድ ዘሎ ሕጂ ብዝለዓለ ደረጃስ ሕጅስ ማዕቢላ ካልእ ኮይና ነተምሃሮ ንመንእሰያት እውን ጽቡቕ መርኣያ ኮይና ኣላ መጀመር ማለት እዩ ዝብል። ዋላ እቲ ናይ ሳዋ እውን ታሪኻዊ ዋላ እቲ ቅርጻ እውን ንነዊሕ ዝዓለመ እዩ። ልክዕ ዋላ ካብ ትጅምር ከላ ንነዊሕ ዝዓለመ ስታይ እዩ ነይሩ። እቲ መደብ ይርዳእካ እዩ። ከምዚ ሕጂ ዘላቶ ትሕቲ ቅርጺ ቀዳማይ ዙርያ መጽእ ከሎ ከም ዝዕልኻ ጥርሑ እዩ ነይሩ። ኣሻኾተ ነይሩ። ምስ ነፍሲ ወከፍ ዙር ናቱ እጃም እናገበረ ክሳብ ሕጂ ኣብ ሳዋ ሕጂ ንእሽተይ ከተማ ኢኻ ትብላ፣ ምሉእ ኣገልግሎት ዘለዋ። ስለዚ እንታይ እዩ ዝረኣየካ እዚ ኣገዳስነታ ዕዙዝ ምዃኑ ተፈሊጡስ ይስራሓላ ምህላው እዩ ዝርዳእካ። ጠብዐን ዲበ ሕነ ከሬና ዲቡ ሳዋ ቀዳማይ ዙርያ ሌጠ ኩርያም ዐለው። ሐበት ይዐለ ዲባነ፣ አብያት ይዐለ፣ ገሌ ይዐለ፣ ኩሉ ይዐላነ። አልሙሂም ኩሉ በርናምጅ ግራናት ለገብአ። ተሕነ ለከሬናሁ አብያት ይዐላኒ፣ አይ ኩሉ ከደማት ናይ ሕኩመት ሰልፉት ለዐለ። ጠብዐን ምስለ አዜ ርኤካሁ ምን ገብእ ሳዋ አዜ ተማም ህሌት ማሻአላህ፣ ኩሉ አብያተ ገብአ፣ ኩሉ በርናምጅ ናይ ሕኩመት፣ ኩሉ ከደማት ናይ ሕኩመት አዜ ምን በዲር አዜ በዲር ወአዜ ሐቴ ኢኮን። ዓቢ ፍልልይ እዩ ዘለዎ። እሱ ኸኣ ምስ ግዜ፣ ምስ ምዕባለ ክመጽእ ትጽበዮ እዩ። መጀመርታ እቲ 6 ወርሒ ከምቲ ዝበልናዮ መጀመርታ ማለት እዩ፣ ወታደራውን ፖለቲካውን ትምህርቲ ቀሲምካ ኢኻ ትወጽእ። ሕጂ ኸኣ ሓደ እቲ ብቐንዱ እቲ ናይ መበል 12 ክፍሊ ተምሃሮ ኣብኡ ተማሂሮም፣ ማትሪክ ብደረጃ ሃገር ኣብኡ ከም ዝኸውን ተገይሩ፣ ካብኡ ቀጺሉ እውን እቲ ሞያዊ ማሞስ ዝበሃል ስልጠናታት ኣሎ፣ ካልእ እውን ክህሉ ይኽእል እዩ። ሕጂ ደማሚርካ ክረአ ከሎ ምስ ግዜ እንዳዓበየ ክኸይድ ትጽበዮ ነገር እዩ ማለት እዩ። ከምቲ መጀመርታ ክኸውን ኣይክእልን እዩ፣ ግን ዕቤት እንዳርኣየ እንዳዓበየ ኣብዚ ሕጂ ዘለዎ ደረጃ በጺሑ፣ ኣብኡ እውን ደው ክብል ኣይንጽበዮን፣ ዝያዳ ካብኡ ክዓብን ክቕጽልን ኢና ንጽበ ማለት እዩ። ሳዋ እንተ ዘይህሉ ነይሩሲ እቲ ወለዶ ከምዚ ኢሉ እውን ክቕጽል ኣይክእልን እዩ እየ ዝብል ኣነ። ምኽንያቱ ሳዋ፣ ኣብ ሳዋ ዝፈረየ መንእሰይ እዩ ኣብዛ ሃገር ኣብ ዝተፈላለየ ጽፍሕታት ኮይኑ ኣብ ዝተፈላለየ ሚኒስትርታት ተመዲቡ ዝሰርሕ ዘሎ ማለት እዩ። ስለዚ ኣበርክቶ ናይ ሳዋሲ ንኹሉ ሰብ ርዱእ ኮይኑ ማንም ሰብ ክስሕቶ ዘይክእል ብዓይንና ብግብርን ንሪኦ ዘለና እዩ ማለት እዩ። እቲ ዝገብሮ ዘሎ ምዕባለ፣ እቲ ኩሉ ሰብ ዝሪኦ ዘሎ፣ ኩሉ ሰብ ኣብኡ ዝሰርሓሉ ዘሎ፣ ዝካፈሎ ዘሎ እዩ ማለት እዩ። መንእሰይ ብኸምዚ ደረጃ ወዲብካ፣ ፍልጠት የዕጢቕካ፣ ዓሊምካ ንኹሉ ነገር ማለት እዩ፣ ድሉው ጌርካ እንተ ደኣ ኣውጺኻዮ፣ እሞ ኸኣ እቲ ንሪኦ ዘለና ውጽኢት ካብ ኮነ ዓቢ ውጽኢት ኣለዎ። እቲ ፍርያት ከኣ ንሪኦ ኣለና ማለት እዩ። ድሕሪ 6 ወርሒ ምስ ተዓለምና፣ ሎሚ ጽባሕ ክንምረቕ እናበልና፣ እቲ ናይ ዝነበረ ኣብ ወርሒ ለካቲት ወራር፣ ካልኣይ ወራር ስለ ዝፈለመ፣ ትኽ ኢልና ናብ መረብ ሰቲት ኢና ኣቲና ሽዑ ኣብቲ እዋን እቲ። ሕጂ እንታይ እዩ ዘርእየካ እዚ ሕጂ? እቲ ዝነበረ ንነገራት ክትብድህ፣ ክትምክት ከም ዘለካ ሽዑ ተማሂርና ማለት። ኣብታ እዋን እቲኣ ምስ ኣተና ናብ መረብ ሰቲት ንሕና ሽዑሲ መራሒ ጋንትኦም፣ ስም መራሒ ጋንትኦም ከይፈለጡ ዝተሰውኡ ነይሮም። ዕድል ኮይኑ ንሕና ቁሩብ ከምዚ ኢልና ክንጸውዮ እውን ክስታይ ኮይንና። ካብኡ እውን ንሓደ ነገር ነኺስካ ክትምክት ተኽኢልካ፣ ነቲ ትሓስቦ ዕላማ ክትበጽሕ ከም ትኽእል እውን ካብ ሳዋ ተማሂረ። ኣብኡ ኣብቲ ወራር፣ ኣብቲ ግንባር ምስ ጸናሕና፣ ድሕሪኡ እውን መንግስትና ብሳላ ዝኸፈቶ ዕድል ዋርሳይ ይከኣሎ ጀሚሩስ፣ ካብቶም ፈለምቲ ኮይንና ንሕና ካብ ግንባር ተሳሒብና፣ 16 ዙርያ እውን ኣብ ሳዋ ሽዑ ወዲኦም ምስኦም ብሓባር ናይ ትምህርቲ ዕድላት ቀጺልና፣ እቲ ጽምኣት ውሽጥናስ ኣርዊና፣ ሳላ እቲ መንግስቲ ዘጣጥሖ ዕድል፣ ኣብ ሓደ ነገር ነኺስካ ክትምክት እንተኽኢልካስ፣ ኣብ መወዳእታ እውን ንነገራት ጻማ ከም ትረኽበሎም ዘረጋግጽ ፍጻሜ እውን ካብኡ ተማሂረ። ሓድሽ ኢኻ። እታ ንዓይ ሕጂ ሓንቲ ኩሉ ግዜ ተስሕቐኒ ወይ ተገርመኒ፣ ሓደሽቲ ኮይንና ንሳዋ ምስ ወረድና፣ እቶም ኣብኡ ዝጸንሑና መምሃራንን ዓለምትን ትቕብል ኣቢሎምና፣ ንሕና ጎሪሕና ተባሂልና እዩ ያኢ ብሓደ ክበጽሓና። እንድሕር ካብ ገዛ ክትወጽእ ሃሊኻሲ ትፈልጦ ሰብ ኢኻ ትደሊ። እቲ ጸኒሕካ ትላለዮ ሰብ ሓውኻ ኮይኑ ኣይስምዓካን እዩ። ደሓር እዩ ዝርዳእካ። ሕጂ ካብቲ ምሳኻ ዝወረደ ሰብ ክትፍለ ስለ ዘይትደሊ፣ ናብ ሓደ ኣንፈት ተጸጊዕና ኩላትና። እቲ ታክቲክ ከኣ ኣይፈለጥና ንሕና ካብቲ ናይ ሳዋ። ሕጂ ናብ ሓሙሽተ መሳርዕ ፈልዮምና። ንሕና ከኣ በዚ ሓደ ተጎጂልና ኣለና። ናብተን ሓሙሽተ ብትን ብትን ምስ ኣበሉና፣ ከምዛ ካርታ ክሽክሽ ምስ ኣበሉና፣ ኣንፈትና ጠፊኡና፣ ወይለ ከምዚ ድዩ ሳዋ ኢልና። ሕጂ ዳርጋ ኣብ 3 4 ወርሒ ምስ ገበርና ኢና ምስቶም ብሓንሳብ ዝወረድና ተራኺብና። ኣብ ስቴጅ 3 ወርሒ ዝኣክል ኣይተራኸብና፣ ተራኺብና። ሕጂ ሰሓቕ ዝነበረ ሽዑ ግደፍ እዩ። ምኽንያቱ እቲ ንሕና በሊሕና ተባሂልና ኢና ከምኡ ገርና። ባህሪ ናይቲ ታዕሊም ናይቲ መዓስከር ዝጸንሓና ከኣ ምስ ዝብለካ ሕጂ እዚኣ ካብተን ዘይርስዓ፣ ኩሉ ግዜ ክንራኸብ ከለና እውን ደጋጊምና ነዕልለላ ንስሕቐላ ፍጻሜ እያ። እወ፣ ሕጂ ምናልባት እቲ መንእሰይ እኳ ንቑሕ እዩ፣ መልእኽቲ ዘድልዮ ኣይኮነን፣ ግን እሶም እውን ማለትሲ እቲ ብፍላይ እዞም ሕጂ ዝኸዱ ኣብ ዙር ናይ ሰላም ኣብ ጽቡቕ ሃዋህው እዮም ዝኸዱ ዘለዉ ማለት እዩ። እቲ ዕድላት እውን እንዳሰፍሐ እዩ ዝኸይድ ዘሎ። ካብቲ ቅድም ዝነበረ ሕጂ ዕድላት እንዳሰፍሐ እንዳዘየደ ዝኸይድ ስለ ዘሎ፣ እሶም እውን ከይሓመቑ ኣይሓምቁን እዮም ኣነ እምነት ኣለኒ። ግን ኣብቲ ዘሎ ዕድላት ሙሉእ ጥቀምሉ፣ እዛ ሃገር እውን ናቶም ምዃና ፈሊጦም፣ ወረስቲ ምዃኖም ፈሊጦም ሲ ኣብ ሳዋ ኣትዮም ናቶም ታሪኽ ናቶም ዝኽሪ ገይሮም ክኸዱ እየ ዝላበዎም ማለት እዩ። ከም ሰብ ግን ኩሉ ግዜ ኣብ ሳዋ ትብል ከለኻ፣ ትወርድ ከለኻ ምሳኻ ዝነበሩ ብጾት ኣለዉ። ምሳና ዝኸዱ ካብ ሳዋ ተዓሊሞም በጃ እዛ ሃገር ዝሓለፉ። ስለዚ በዚ ኣጋጣሚ እዚ እውን ሳልኦም ስለ ዝኾነ ንምልኦም ዘለኣለማዊ ዝኽሪ። ኤረትርያ ባዶ ካማሕቲ ክኒ ታይ ክሰራህ ኤረትርያ ኡመመ ተብለ ኤረትርያ ከ ኤረትርዩን ትላሴን እምተንድዕቴ ክኒ ባይሽምቴ ክኒ ሓጃ ታይ ክሰራህ ተነ ዕንደመ ስኔ ከ ስነርድህ ዓማራ ክኒ የንደፈሉን ኣልተነ መድረሰ ለ ኣጊራ የኩን ኣልተነ መድረሰ ህን መዶንያ ለ እንክመተነ ተማ ፈነ ኤረትርያ ለ ነማቱን ክንኮ ሕየውቲ የድረሱ ክኒ ኣልተነ የድሩሰንኩ ክኒ ለል እሸ ህያከ ሸርድ ህያከ ነባቲ ለል ዓለም ተኒነደ እሸፍተ ቡዲዓም ኣማይ ክነም ሰበተ ተካዱ ሳዋ ኦበ ተነ ዕንደመሱ ሂዶ ለል ሳዋ ለ ተነ ዕንደመሱ ነቢህ ለል ኣርደ ክዱሚ ተነ ዕንደመሱ ኡማን ግደ ድራሰ በዳሂሹን ኣልመተነ ድራሰ ትኔንኮ ኡመን እምተነ ዓማር የነ ሰላም የነ ኡመን እምተነ ኣማይ ክነም ሰበተ ተካዱ ተነ ዕንደመሱክ እለ ክነን ኢለ ድራሳ ሕፍርት ዮና ዲክ ኢለ ተነም ያኮና ኢሮል ተነም ያኮና ዲክ ኢለ ነመሪ ፍርቱ ተወቅት ደ ዕንደመሶ ተምታ ግዜ ኣማንጊ ሀዲ ተነ ማዕና ቀልበክ ህሪግተ ሓጃ ኣማንጊ ሀዲ ተነ ቴክኖሎጂ ትገቦኮ ተክም መንጉ ክኒ ተማ ኢለ ተን ቀልቢ ሽፍተ ባንኩ መንገዳ ሀደፍ ያሎን ኣልተነ ዋዕንሲተን ሓጀ ድክሉሕ ዮን ኣልተነ ኣመርከ ኣጊና ጉፍና ያናንክያ ፈንፈን ኣደ መሌ መሓሕል ያንቡሌያ በኒ ኣደም ተውኪ መሓሕል ቲነንከ ተነንኪን ኡማን ገደ በኒ ኣደምቲ ማንጎ ኪኒ ካተ ሴድፍም ላኪን ኣማይኩ ሀደፍ የለንኩ ተቤህ ኔሮ ንባሪህ ካኪ ካርድ ንያትሸ ሓጀደ ኣሱ የከንኮ ሀደፍ ያሉ ክንል ተነም ተካዱ ተነ ዕንደመሶ ሌል ዕንደመሪ መድረሰድ ተነ ዕንደመሶ ከህየኒኒካ ሀደፍ ልመረ ያኮን ኣልተነ ኡመን ገቦኮ ያኔ ዱዓት ኣደ ሀሚቶን ኣልመተነ ኣማይ ቀልቢ የሓውን ኣልመተነ ክነድሕም ገባዔህ ገበባዔህ ሌል ኢንኮ ሳዋ ተራሓ ቲለብቴ ዕንደመሶክ ኤረትርያ ቲ ዕንደመሶክ ሌል ለማተና ኬ ኮኒ ግድያሂ ፍደት ኢዮቤልዮ ቲ ዒድ እንቋዕ ያሊ ሲንገራሴ ኣከ ማዕና ሳዋ ዕንደመሶት ኢና ነገዳ ታይኮ ቲለብተመኪ ዕንደመሶት ኢና ሩማህ ኬኔ ኪቲነ ካዱተነ ሳሕልቲ ከታሱ ኪነ ከይሱ ጌነ የንን ታሪክ እደ ሩማህ ሌል ሳሕልቲ ከታሱ ኪነ ዋሪስ መንንኮ ነባትያ ኬኔ ተወቅት እደ ኤረትርያ ክዱም ያነቲ ከያ ኬኔ ኣማና ደጊገጊ ያነቲ ከያ ኬኔ ሚሰበታ ኤለኒነን ኢለ ዮሃና ኣካ። ሙሉእ ህዝቢ ኤርትራ እንቋዕ ኣብዚ ኣብቅዓና ይብል። እንቋዕ ኸኣ ነዚ ረኣና ይብለክ። እንቋዕ ኣብዚ ኣብቅዓና ርሑስ መበል 25 ዓመት ከ ይብል። ነዞም ጀሚሮም ክሳብ እዚ ሕጂ ደረጃ ዘላቶ ሳዋ ዓመት ዓመት ከየቋረጸ እቲ ሓደ እቶም ኣብኡ ዘለዉ ደኺምና ከይበሉ ነዚ ኩሉ ሰብ ኩሉ ሓደ ዓይነት ሞያ ደረጃ ንባዕሉ እቲ ባህሊ ምፍላጥ ንኩሉ ዝፅዕሩ ዘለዉ እቶም ንኩሎም ብኡ ዝሓለፉ ክሳብ እዚ ሕጂ ዝሓልፉ ዘለዉ ማለት እዩ። ዮሃና እንኳዕ ናብዚ 25 ዓመት ጽምብል ናይ ሳዋ ኣርኣየኩም ይብል። እንኳዕ ናብ መበል 25 ምራዊ ይብል ኣብቅዓና። ንብምሉእ ህዝቢ ኤርትራን ሰራዊት ምክልኻል ኤርትራን ፖሊስ ኤርትራን ራብዓይ ዙርያ ከዓ ብፍላይ ማለት እዩ። ሳዋ ስለምንታይ እያ ንጸላእትና መንጸሮር ትኸውን እንተኢልና ብኩሎም ተጻባእትናን ሳዋ ከም ካልእ እዮም ዝወስድዋ፣ እቲ ዜጋኣ ግን ይሕበነላ ማለት እዩ። ስለዚ ስለምንታይ እዮም ጸላእትና ከም መንጸሮር ዝወስድዋ ንዝብል ሕቶ ሃገር ስለ ዘድሓነት ንኤርትራ ከም ሃገር ኣውሒሳ ትኸይድ ዘላ መዲና መንእሰያትና ስለ ዝኾነት እያ። ስለዚ በዚ ክቡር ኣጋጣሚ እዚ እንታይ ክብላ ንዝደሊ ንኩሉ ህዝቢ ኤርትራ ኣብ ውሽጢ ሃገር ንወፃእን ከምኡ ድማ በብግዚኡ ካብ 94 ጀሚሩ ክሳብ ሕጂ ብሳዋ እናተመልመለ ዝወፅእ ዘሎን ዝወፀን መንእሰይ ኤርትራ ሃገር ዘውሓሰ ሃገር ዘድሓነ ሕጂ እውን ኣብቲ ግንባር ዘሎ ኣብ ዝተፈላለየ ናይ መንግስታዊ ስራሓት ኮይኑ ንዝፅምብል ዘሎ መንእሰይ ዮሃና ክብሎ ዝኽእል በዚ ኣጋጣሚ ማለት እዩ። ስለዚ ዋላ ኣብ ሰራዊት እንተመፂኻ እውን እቲ 70 ሚእታዊት ሬሾ ብሃገራዊ ኣገልግሎት ተሸፊኑ ዘሎ፣ ኣብ ዝኾነ ናይ ሚኒስትርታት ተሊኦ እቲ ዝለዓለ ደረጃ ብሃገራዊ ኣገልግሎት እዩ ዘሎ። ስለዚ እንታይ ዘርእየና? ውፅኢት ናይ ሳዋ ማለት እዩ። ኣብ መበል 25 ዓመት ንሳዋ ክንዝክራን ክንግምግማን እንከለና ሕጂ ነዚ ድምር ፍጻሜታት እዚ እናዘከርና ንጽንብሎ ዘለና ጽንብል ብምዃኑ ዮሃና ንኹሉ ህዝቢ ኤርትራ ኣብ ውሽጢ ሃገርን ወፃእን ከምኡ ድማ ነቲ መኪቱ ዘድምዐ ብሳዋ እናተመልመለ ሃገር ዘድሓነ ገና ሕጂ እውን ዝምክት ዘሎ መንእሰይ ኤርትራን ንጸላእትና እውን ሕልሞም ኣፍሺሉ ሃገር ከም ሃገር ንኽትህሉ ዘብቅዐ መንእሰይ ኤርትራ ደጊመ ደጋጊመ ዮሃና ብል። የቐንየለይ።